سلام أملاخ نعخاتكم يخون تخاتات التبعني LTV كميك أنيخم مباركس كم تخن مهارة زغننا كمت حف فيليبي لو مدما ناتو مقات سألتا شامنا يكفال حزنا لكم متئنا لنا سنة يمكتالي قوار لكم እግዚአብሔር ይመስገን ከመቀኒኹም ክብርና አምላኽና ይሁን ባር መጽናዕትና ክንቅጽሊና መጽሐፍ ፊልጵና ነጽንዘለና በዘሐለፈ ድማ በሸዋት ክፍለታት ነዘን ክልተ ምዕራፋት ወዲናለና ሎም ድማ አብዝ ሻሙናይ ክፋል መጽናዕትና ና ምዕራፍ 3 ክንሰግሪና ማለት እግዚአብሔር ይመስገን ሎም አልቲ ምዕራፍ 3 ካፍ ወደ 1 ክሳብ 10 ሓደ ዘሎ ክፍሊ حابيرنا كنرينا እግዚአብሔር ይመስገን በአር እጂ ቃል እግዚአብሔር ከነንብብና ከምት ኩል ጊዜ ወትሩ ንገብሮ ኩላትና ኸብዘለናዮ ተሲና ፊልጵ ምዕራፍ 3 ካፍ ወደ 1 ክሳብ 10 ሓደ ዘሎ ከነንብብና አምላኽ ተመስገነ ይሁን እሺ ኩላትና ወጪና እንደህር ኮይና ንኽብሮ አምላኽ ካብዘለናዮ ደውልና ኸለና ከነንብብና ካፍ ወደ 1 ጀሚሮ ኸንበበ በስም ጎይታ ኢየሱስ بزترف أهواتي بقويتا بح يبلكم إذا مليسا نمسحف نعيشين كنجرا يكونن نأخذكم جنانس أن أتكم يو كاب أخلابات تتنقو كاب أكويات أي تتنقو كاب مقررات تتنقو نهنا نعملق بمنفس نقلقلو بيسوع كريستوس تمكيناون بسجا زين إمن جزرة هناينا بسجا قاز إمن اللوزلوني كنسي نهذا كله بسجا زمن اللوزلو أنت مثلو أنا قدا زبلت سألوني أنا بسامنيت مالتي تجزركو كاب عليت إسرائيل كاب نجد بنيام إبراوي كاب إبراويان بهجي فريساوي بقناعات سجواق محبر بصدق يهجون منكب زي بالله زي نأي ربح زنا برجنا سل كريستوس إلى كم وسع قصركو أينمو بأمنة كريستوس بأمنة كاب أملاخ زركب صدق مبر اتبه جزمات صدق أي زاي كون نكريستوس ما أنتي كربه بون كركب بحكي سلت بلوت فلتات كريستوس يسوع قويتايله سليو زغلو توسعه كله كم وسع قطره كم جحف قطره له بزخون خوينو نابتنسى موتات أنت أركب كويله بموتنا مسلكوا نو حيلة نون حيلة نسعون عبرت مكرعون من تغفلت كله كم وسع قصره الله يبلغ እግዚአብሔር ይመስገን ሕራይ ካብ ቁጥሪ ሓደ በብ ቁጥሩ እንዳገበርና ክንከይድና ማለት እግዚአብሔር ይመስገን ጳውሎስ ኣብ ምዕራፍ 3 ክበጽሕ ከሎ ብዝተረፈ አህዋቴ ብዝብል ይዝጅምር ብዝተረፈ አህዋቴ ፋይናሊ እጂ ነዛ زرف حواتي تبل قال فاينالي نا انجليش ورد خنري اغلنا كمزي نت مصحفسي ويد ما نزمل اختنا زصفو دبدابي ززازمه يزمسل ነገር ግን ጳውሎስ አፍርቅ ይዘሎ ፋይናሊ ይሉ ከበቀ خلص በደህሪው ድማ ክልተ ምዕራፋት ከም እንደገና ኸይዳሉ እዝናይ ኩላትና ናይ ሰበኽቲ ሽግር ይመስለኒ ወዲ የለኹ እናበልና ፋይናሊ እናበልና መሊስና እናወሰኽና نخيدنا كبال باولوس يجميرو مالتي anyway finally إلو حسب جن قرب كابت زمتصو زنبره كم زقيره نابكال حساب يسجر كم زلو زقال زي بروح يقبرلنا امراف حدا جميرو بفلايتي exhortation part كم زخونو كم زقبرو زبلنا part كابز جمرلو مراف حدا كفرق جميرو مراف كلته بملو كساب زخيد بفلاي أبز تكاتات زرعنا يو كلته حساباتيو ززاربلن وانا أورا زنبرونا قرات تحدى بزعبا حدنتيو أب تحدنت ما حدا غينكم بهبرات كتكونوا متانسي بزبل تحتناون أبو كما عينت حدنت كلنا خمس قبانات وايد ما نتحدنسي تحتنا قداس خمس غونت أمراف كلته قتلو ززاربليو تامراف هذا يجن تجمر بحانت نفسي بحد منفس قتلكم كتقوموا زبل حساب مالتو كاليت حساب دما كامراف هذا مودعتا جميرا كسا امراف كلت مودعتا زخيد دما نوانجيل زبق هيوت يحلوكم ويدما بمئزاز نبرو زبليو conduct yourself in a manner worthy to the gospel
of Christ ዝብል ማለቱ እዚ ወንድማ ካብ ምዕራፍ 1 ጀሚሩ ምዕራፍ 2 በሙሉ ከይድዎቲ ነዛ አርአያ ዝኸውን ድማ ጎይታና ኢየሱስ ክርስቶስ እዩ ምዕራፍ 2 አምጽይዎ ነይሩ ሕጂ ድማ እምበአርሲ ናብ ካልእ ሐሳብ ይሰግር እምበአር ብዝተረፈ አሕዋቴ ይሉ እዚ መሊሰን መጽሐፍ ንአይ ጭንቅ ነገር አይኮነን ቁጥር 1 ይዘለዎ ንአኻትኩም ግና ንጽንዓትኩም እዩ እጂ ደጊመ ንመጽሐፍ ጭንቅ ነገር አይኮነን ይብል ቅድመ ሕጂ ዝጻሐፎ ደብዳቤ ክህሉ ይኽእል እዩ ማለት እዩ ደጊመ ክጽሕፈልኩም ይብል ስለዘሎ ደጊመ ወን መጽሐፍ ግን ንአይ ጭንቅ ነገር አይኮነን ሓደ ነገርሲ ዝነገር እዚ ሕጂ ዝጽሕፈልኩም ዝነግረኩም ነገርሲ አገዳስ ስለዝኾነ ኢምፖርታንት ስለዝኾነ ንአኻትኩም ንጽንዓትኩም ስለዝኾነ ስለዝጠቅመኩም አነ ደጊመ ዝነገር እዚ እንተበልኩ ደጊመ ዝነገር እዚ እንተጻሐፍኩሲ ከም ድኻም ድሪዮ ነገር አይኮነን ይብል እግዚአብሔር አምላክ ዝተመስገነ ይሁን ሓደ ጊዜ መልእክታት ትምህርት ስብከት ክደጋገም ከሎ መሊስዩ ዝጸንዓልና ናትና ክሳዕ ዝኸውን ውሽጥና ተዋሃይዱ በቃ ህይወት ክሳዕ ዝኸውን ክሳዕ ዝግለጽሲ ክደጋገም አለው አድሽ ጥራይሲ እናሰማና ክንነብር አይግባአናን እግዚአብሔር ዝተመስገነ ይሁን ክብርና አምላክና ይሁን ስለዚህ ቅድመ ሕጂ ከም ዝበልኩኹም ዝጻሐፈሎም ደብዳቤ ክህሉ ይኽእል እዩ ብዝተረፈ ኢሉሾ አሕዋቴ ብጎይታ ባህ ይበልኩም አብዛ መጽሐፍ እዚ አብዛ መጽሐፍ ፊልጵ ተደጋጊሙ ጳውሎስ ካብ ዝብሎ ሓደ ነገር ንሰብ ፊልጵሲ ብዛዕባ ሓጎስ እዩ ብዛዕባ ብጎይታ ባህ ምባል እዩ ኣብ ምዕራፍ ሓደ ብዛዕባ እዚ ነገር እዚ ጀሚርዎ ነይሩ ኣብ ምዕራፍ ሓደ ጳውሎስ አቡ ግን ኣብ ምዕራፍ ሓደ ብጎይታ ባህ ይበልኩም ኢሉ ናቦም አይኮነን ገይርዎ ኣብ ምዕራፍ ሓደ ብዛዕባ ናቱ ባህ ዝበሎ ነገር እዩ ዝዛረብ ዝነበረ አነ ገና በቃ ብጎይታ ባህ ይብለኒ በዚ ከምዚ ይሕጎስ ኣለኹ እንዳበለ ዝዛረበሉ ብዛዕባ ናይ ገዛእ ርሱ እዩ ነይሩ ንኣብነት ኣብ ምዕራፍ ሓደ ካብቲ ዝበሎ ሓደ ወንጌል ይስበኻሎ ኢሉ እቶም ወንጌል ድሰብኩ ግን ብሻራዩ ንአይ ድማ ከጻብቡለይ ኢሎም እዮም ዝሰብክዎ ዘለው ነገር ግን ወንጌል ስለተሰብከ ጥራይ ግን አነ ግና ባህ ይብለኒ ይሉላሎ እግዚአብሔር ይመስገን ኣብ ምዕራፍ 2 ድማ ምሳይውን ንስኻትኩምን ባህ ይበልኩም ድማ ይሉሎ ሕጂ ኣብ ምዕራፍ 3 ግን ብዛዕባ ምዕራፍ 1 ብዛዕባ ናይ ገዛእ ርሱ ባህ ይሉንሎ ኣብ ምዕራፍ 2 ድማ ምሳይ ንስኻትኩምን ባህ ይበልኩም ኢሉ ነይሩ ኣብ ምዕራፍ 3 ምዕራፍ 4 ግና ከም ትእዛዝ ጌራውን ትመጽእ ታ ፊልጵ ንፈልጣ ኩላትና ንዝክራ ጥቕሲ ምዕራፍ 4 ቁጥር 4 ተዘላ ልክ ከማ ተመሳሳለይቲ ኣብዚኣ ዝብለና ዘሎ ብጎይታ ባህ ይበልኩም ብጎይታ ተሐጎሱ ምዕራፍ 4 ደጊመ ብለኩም ኣለኹ ብጎይታ ተሐጎሱ እጂ ክርስቲያን ዝሕጎሰሉ ባህ ክብሎ ዝግባእ ነገር ሲ ብጎይታ እዩ ፋክት ሓደ ሰብ እንታይ ኢሉ መስለኩም ኣብ ሓደ ክርስቲያን ሲ ሓጎስ እንድሕር ደየለን ተኾይኑ ባህ ደየብሎ እንድሕር ኮይኑ ሲ ካብዚ ነገር እዚ ካብዚ ህይወት እዚ ካብ ሓጎስ ህይወት ይወፅእ ኣሎ እንድሕር ኮይኑ ሲ something is missing ኢሉ ዝኾነ ነገር ሲ ኣብ ዝኾነ ቦታ ሊክ ገይሩሎ ዝኾነ ነገር ሲ ጎዲሉሎ እምበር እቲ ናይ ክርስትና ህይወት ሲ ባህ እናበለካ ትነብሮ ህይወቱ ንምንታይ እቲ ምንጪ ናይ ሓጎስ ወይ ድማ ንሕጎሰሉ ምኽንያት ክርስቶስ ኢየሱስ ስለዝኾነ ጳውሎስ ኣብ ቤት ማእሰርቲ ኮይኑ ሕጎስ ኣለኹ እናበለ ደጋጊሙ ጽሒፉ ኣብዚ ድማ ተሐጎሱ ይብል ኣሎ ስለዚ ክርስቶስ ባዕሉ ምኽንያት ሓጎስና ስለዝኾነ ጎይታ ባዕሉ ምኽንያት ሓጎስና ስለዝኾነ ንሕናሲ ኣብ ሰርከምስታንስ ወይ ድማ እንታይ ኣሎ ኣብ ከባቢና እንታይ ይኸውን ኣሎ ገለ ብዝብል ስለዘይኮነ ናትና ሓጎስ እግዚአብሔር ይመስገን ናአና ባህ ደብለናስ ክርስቶስ ባዕሉ ስለዝኾነ ክርስቲያናት ከም ምዃንና ምስ ክርስቶስ ኢየሱስ ዘሎና ክርስቶስ ኣብ ልብና ዝሓደረ ናይ ጎይታ ከም ምዃና ዝተላዕለሲ ኩሉ ግዜስ ባህ እንዳበለና ይድነብር እግዚአብሔር ይመስገን ስለዚህ ጳውሎስ ባህ ይበልኩም
እናበለ ግና እዛ ምዕራፍ እዚ አድማ ዘገርም ነገር ምስተባህ ይበልኩም ግን አታሐይዙ ዘምጾ ነገር መጠንቀቅታ ንምንታዩ ሓጎስና ተዘረበ ግና ድማስ ኣብ ቁጥር 2 ተቕሪኦ ከለናስ ተጠንቀቁ ዝብል እዩ ብዝተረፈ ሃዋቴ ብጎይታ ባህ ይበልኩም ዝመሊሰን ምጽሓፉ ንኣይ ጭንቅ ነገር ኣይኮነን ንኣኻትኩም ግና ንጽንዓትኩም እዩ ኢሉ ከብቀ ቁጥር 2 ግን መጠንቀቅታ ያ ካብ ኣኽላባት ተጠንቀቁ ካብ እኩያት ኣይቲ ተጠንቀቁ ካብ ምቁርራጽ ተጠንቀቁ ይብል እግዚአብሔር ይመስገን እጂ እዚ ተጠንቀቁ ዝብሎም ዘሎ ኣብ ክርስትና ኢየሱስ ስለዘሎ እዩ ብጎይታ ኢና ንሕጎስ ነገር ግን ኣብዘ ተጠንቀቁ ዝብሎም ዘሎ ድማ ንክርስቶስ ኢየሱስ ካብ ልቦም ድሰርቕ ነገር ብዛዕባ ሃይማኖተኝነት እዩ ብዛዕባ ሃይማኖተኝነት ክብል ከለኹ እዚ ዞም ጁዳይዘርስ ዝብልዎ ዝነበሩ እዞም ናይ አይሁድ መማህራን ዝብልዎ ዝነበሩ ንክርስቶስ ኢየሱስ ካብ ልቦም ዘውፅእ ነገር ኣብ ክንዲ ብክርስቶስ ኢየሱስ ባህ እናበሎም ክነብሩ ካልእ ነገር ይምህርዎም ስለዝነበሩስ ካብዚ ነገር እዚ ተጠንቀቁ እዚ እንድሕር ክርስቶስ ካብ ልብኻ እንድሕር ወፅዩ ሲ ሓጎስ ስለዘየለ ማለት እዩ ሕራ ሕጂ ናብታ ቁጥር 2 ንሕለፍ ቁጥር 2 ካብ 3 ነገራት ተጠንቀቁ ይብሎም አሉ ቀዳማይ ካብ ኣኽላባት ተጠንቀቁ ይልዎ ካልኣይ ድማ ካብ እኩያት ኣይቲ ተጠንቀቁ ይልዎ ሳልሳይ ድማ ካብ ምቁርራጽ ተጠንቀቁ ይልዎ በጣም ፎርስፉል ብዝኾነ መንገዲ እዩ ዘቕርቦ ዘሎ ጳውሎስ ነዞም ሰባት እዚኦም ካብዚኦም ሰባት ተጠንቀቁ ካብ ከምዚ ዓይነት ነገር ተጠንቀቁ ይብል ጳውሎስ ኣብ ገላትያ ተመሳሳለ ዓይነት ዝመስል ዳርጋ ብምሉኡ ናይ ገላትያ መልእኽቲ ኣብኡ ዘጠንጠነ ወይ ዘተኮረ እዩ ናይ ገላትያ መጽሓፍ ክርስቶስ ኣብ ቅድሚኦም ተሳኢሉ ነይሩ ንኢየሱስ ክርስቶስ ሰቢኽዎም ከብቅ ክርስቶስ ኣብ ቅድሚኦም ተሳኢሉ ነይሩ ዳሕራይ ግን እዚኦም ናይ አይሁድ መማህራን ምስ መጹ መን ኢልኩም ብጸጋ ብእምነት ጥራይ ምድሃን እቲ ኩሉ ናይ ስርዓት ክትፍጽምዎ ኣለኩም እምበር ገለ ኢሎም ሲ ነዚ ነገር ዝመሰእተውሎም እቲ ክርስቶስ ካብ ቅድሚኦም ተሳኢሉ ስለዝነበረ ብዛዕባ ኢየሱስ ጽቡቕ ገይሩ ነጊርዎም ዝነበረ ሰባሲ ካብዚ ወፂኦም ስለዝረኣየ ጳውሎስ ብጣዕሚ ጉህዩ ኣብ ገላትያ መጽሓፍ ብተረርቲ ቃላት እናገበረ ዝዛረብ ካብዚ ንሕና ዝሰበኽናዮ ቃል ወፃኢ ካልእ ማንም መልኣኽ ዋላ እንተሰበኸ ንሱ ኣናቴማ ይኹን ዘተወግዘ ይኹን እናበለ እዩ ዝሰብኽ ወይ ድማ ዝጽሕፈሎም ንሰብ ገላትያ ነዚኦም ውን the same አይነት ቲቸርስ እዮም the same መማህራን እዮም ስለዚ ሓደ አይነት መማህራን እዮም ነዚኦም ውን ተሪር ብዝኾነ ነገር ሲ ይዛረቦም ተቀዳመይትን ራእየ ካብ ኣኽላባት እዩ ክጽውኦም ከሎስ ኣኽላባት እዩ ከቢድ ቃል ንሳቶም ፈሪሳውያን ነቶም አሕዛብ ኣኽላባት ኢሎም እዮም ዝጽውኡ ነይሮም ገልቢጡ ንኦም ሲ ኣኽላባት ይብሎም ኣሎ ጳውሎስ ግን ካልኣይ ድማ እንታይ ኢልዎም እኩያት ኣይቲ ኢሎም ካብዚኦም ተጠንቀቁ ኢሎም ዝብልዎ ነገር እኮ ጽቡቕ ግበሩ እዩ ኢቪል ወርከርስ ግን ይብሎም ኣሎ ጽቡቕ ግበሩ እሞ እቲ ጽቡቕ ምግባርኩም ዳሕራይ ናብ ኣምላክ ከቕርበኩም ይከእትወኩም እዩ ዝብሉ ዝነበሩ ሰባት እዮም ግና ጳውሎስ ክሪኦም ከሎሲ እኩያት ኣይቲ ካብዚኦም ዓይነት ሰባሲ ተጠንቀቁ ኢልዎም እቶም ክንጥንቀቀሎም ዝግባእ ብዙሕ ግዜ እውን ከምኡ እዩ ዘውድቕ ወይ ድማ ንሰብሲ ናብ ዘይኮነ ነገር ዘእቱ ትምህርታት ሒዞም ዝመፁ ሰባሲ ዝሰርሑ እኮ እዮም ይኣዩ ይከሙ ግና እናሰርሑን ከለው ግና እኩያት እዮም ግና ድማ ይብሎም ኣሎ evil workers እዮም they are workers but evil workers ነዚኦም ሰባት እዚኦም እኩያት ሰባት ይልዎ ካብዚኣቶም ተጠንቀቁ ይኣዩ ግና እኩያት ድማ እዮም ኣብ ኤፌሶን ምዕራፍ 2 ካብ ቁጥር 8 ክሳብ 10 ኣብ ዘሎ እንድሕሪእናዮ እውን ክልተ ዓይነት ስራሕ ይቆአቡ ዘሎ ነቲ ሓደ ስራሕ ማንም ከይምካሕሲ ብግብሪ ኣይኮነን ይብሉ ቁጥር 10 ድማ ወሪዱ ግን ዓለም ከይተፈጥረ ከሎ ከማንሲ ንኣና ዘተዳለወ ሰናይ ግብሪ ድማ ከም ዘሎ ይዛረብ ብስራሕ ኣይኮነን ሰናይ ግብሪ
هجي بسرح يكونن مالت نمصداق إلكا أملاك قبلك إلكا تجبره زبله كله سراسي كلك خامو يدبلك ناب صقا أيمتصني جنان أملاك فليت كايو بكريستوس يسوع مسكونكا إذا جبر النصوص سناي جبريزو ስለዚህ ነዞም ሰባት እዚኦም ድማ እንታይ እዮም ዝምህርዎም ዝነበሩ ናብ ኣምላኽ ንኽመፁ ማለት ጽድቅሲ ብገዛ እርሶም ኤርን ክገብርዎ ከም ዝኽእሉ ገይሮም ስለዛረቡን ዝምህሩን ስለዝነበሩ እኩያት ኣይቲ ኢቪል ወርከርስ ኢልዎም ሳልሳይ ድማ ካብ ምቁርራጽ ተጠንቀቁ ኢልዎም ምቁርራጽ እዚኣ ቀደም ብኸምዚ ኣይትረዳእን ነይራ ብትክክል ምቁርራጽ ክብል ከሎስ ከምዚ in fact the implication ዳራይ ከሙ ከምጽእ ይኽእል እዩ ከምዚ ኣብ ሓድነትኩም ሲ ዘሎ ከይትቆራረጹ ከይትፈላለዩ ጥራ ኣይኮነትን በመጀመሪያ ነገር በዋናነት ድብሎም ዘሎ ሓድሽ ትርጉም ተሪናያ ጽቡቅ ጌርያ ትገልጽ ኣብ ትግርኛ ናይ ሓድሽ ትርጉም ተገዘሩና በሉ ስጋ ሰብ ዝቆራረጹ ካብዚኦም ተጠንቀቁ እዩ ዝብል ስለዚህ እዚኦም ማን ኢልኩም በእምነት ብጸጋ ጥራይ ምድሓን እቱ ስርዓት ዘበለ ሁሉስ ክትፍጽሙ ወለኩም ተገዘሩ እናበሉስ ስጋ ሰብ ዝቆርጡ ካብዚኦም አይነት ሰባት ተጠንቀቁ ይዝብሎም ጳውሎስ ንኣብነት ጢሞቴዎስ ካብ ክልተ ወገን ጢሞቴዎስ በዲዩ አይሁዳዊው በብኡ ድማ ግሪካዊ እና ጢሞቴዎስ ጳውሎስ ክረኽቦ ከሎ ተገዝረ ሰብ አይነበረ ዳህራይ ግና ጳውሎስ ወሲዱስ ገዚርዎ ኮይ ግን እነዚኦም እጅ ጳውሎስ ተገዘሩና በሉ ስጋ ሰብ ካብ ዝቆራርጹ ሰባሲ ካብ ከምዚኦም አይነት ዘመኩያት ሰባት አግላባት ድብሎም ካብ ከምዚኦም ተጠንቀቁ ይብላሉ እትፍልሊ ግን በጣም አብዩ ጳውሎስ ንጢሞቴዎስ ተገዘር ክብሎ ከሎ ወይ ድማ ከግዝሮ ከሎሲ ንምንታዩ እንደሪልኩም መታን አይሁዳውያን ኣብ ኩሉ ቦታ ኸይድ ከሎሲ ቅቡል ክኸውን ኣብ ሰብዩ ቅቡል ክኸውን እዩ ንጢሞቴዎስ ዘግዘሩ እዞም ሰባት እዚኦም ግን ዝምህሩ ዘለው አምላክ ከቀበለኩም መታን እግዚአብሔር አምላክ ከቀበለኩም መታን ተገዘሩ ይዝብሉ ስለዚህ እነዚኦም ሰባት እኩያት አይቲ አግላባት እና በለስ በተርብ ዝሆነ ቃላት ይቃወማሉ ምክንያቱ ነትስራህ ናይ ጎይታና ኢየሱስ ክርስቶስ ነትስራህ ናይ መስቀል ዘፍርስ ወይ ድማ ነትስራህ ናይ መስቀል ሲከንቱ ዝገብር ትምርት ስለዝሆነ ምክንያቱ አምላክ ናአና ከቀበል ሕጂ በክርስቶስ ኢየሱስ ይደቀበለና እንበር ድሆነ ይሁን አይነ ስርዓ ስለዝፈጸምና አይኮነን ፈጽሙ ከምሳይ ስለዝሆነ ስለዝተገዝረ እዝን እትን ስለዝገበረ አይኮነን ሰብ አብ አምላክ ተቀባሊነት ዝረክብ አብ አምላክ ተቀባሊነት ንረክብ በክርስቶስ ኢየሱስ ምስንመጽ ጥራዩ ንሱ እንኮ መንገዲ ሐቂ ንሱ ጥራዩ ናብ አምላክ ንመምጻሲ እትመምጺ መንገዲው ሐቂ እትመንገዲ እትህይወት ክርስቶስ ኢየሱስ እዩ ስለዚህ በክርስቶስ ኢየሱስ መጽና ኢና ተቀባልነት ረክብ እንበር ካለ ነገር በመግባር አይኮነን ስለዚህ ካብ ምቁርራጽ ተጠንቀቁ ካብ እኩያት ተጠንቀቁ ካብ አኽላባት ተጠንቀቁ ይብል ቁጥር 3 ከንከይድ ከለና ከምዚ ይብል ነህና አምላክ በመንፈስ እነገልግሎ በኢየሱስ ክርስቶስ ተመኪና በስጋውን ዘይነእመን ግዝረት ነህና ይናዩ እጁ ድማ በሰለስተ መንገድ ገሩ ናይ በሐቂ ሰብ ግዝረት ምን ከም ዝሆነ ይዛረባሉ ነህና ኢሉ መጀመሪያ ነአምላክ በመንፈስ እነገልግሎ ነህና ፎከስናስ አብ አምላክ ጥራይ ዝገበርና ኣብ ገዛ እርስና ናብትን ኣብዝን ዝገበርና yoገለ ንጽብጽብ ሰባት ደይኮናስ ነህና ነአምላክ በመንፈስ እነምልኾ በመንፈስ እነገልግሎ ቀዳማይ መግለጽ እዩ ካላይ ድማ በኢየሱስ ክርስቶስ ተመኪሕና ትምክሕትና ዝገበርናዮ ዝንዝን ጌርናዮ ንብሎ ነገር ናይ ገዛ እርስና ጽድቂ self righteousness ዘይብልና እምባር ግን ትምክሕትና ግን አበይ አብ ክርስቶስ ኢየሱስ ዝገበርና ሰባት ትምክሕትና በኢየሱስ ክርስቶስ ዝሆንና ትምክሕትና አብ ኢየሱስ ክርስቶስ ዝገበርና ክብረና አምላክና ይሁን ወሲሁን በስጋ ዘይንእመን ግዝረት ነህናይና አብ ስጋ ዘይንእመን አብ ስጋ ዘይንውከል ትንውከለው ነህና በክርስቶስ ኢየሱስ ጥራዩ አብ አምላክ ጥራዩ ስለዚህ አምላክ በመንፈስ ነገልግል በኢየሱስ ክርስቶስ እንምካህ በስጋ ዘይንምካህ በስጋ ዘይንእመን ነህናይና ናይ በሐቂ ሰብ ግዝረት ይዝብለና ዘሎ አይተረዶም ነበር በትብሉይ ኪዳን ወን
تجزرت سي ناي لبي كم زخونا يو زمهر زنبرة نجر جن هجي قلت زقبرهم زلوسي أتي بزعبا جزرت جلسي ويدما بزعبا تجزرونا بلو سجاسب كابز قرارزو تتنكو مانينا جزرت نحنا نعمله بمنفس نقلقلو أب يسوع كريستوس تنمكة بسجا زين أمن نحنا يناسب جزرت تعب لبنا تجزرت سلستفت أما كبرنا عملاقنا يقول كاب قطري 4 كساب شدش تدما شو ممكح ندحر ددلي انت خوينو ناي ممكح وددر انت مسيو بعر كمون ندحر نقصر ندحر تتباهيلو دعا انا كاب كل خاتكم سي زبلصي يلو دما كصبصب جمو بعر نقصر يلكم حراي نقصر بلو قطر 4 بسقا قواز امنلو زلوني كنسي نهاده قال بسقا امنلو زلو انت مسلو يبلنا انا قد زبلص اللوني نقصر تتباهيلوس زبلص اللوني قطر 5 انا يزرزر هجي بسامنيت مالتي تجزركو هذا كاب عليت اسرائيل كاب نجد بنيام ابراوي كاب ابراويان بهجي فريساوي بقنعات سغواغو ማህበር بصدقي حقون منقب زي بالله ازي ناي ربها زنبره سلا كريستوس يلكم وصا قصركو እንጂ ابز خزرزر كلو شوعت ነገራት زرزي زن شوعت ነገራት نراين እንታይ ብል መስለኩም انا ኢሉ ሓንቲ ቀዳመይቲ بسامنيت مالت ተገዘርኩ ካልአይ ካብ ዓሌት እስራኤል ሳልሳይ ካብ ነገድ ድማ ብንያማዊ رابعي إبراوي كاب إبراوي بحق انتو خوينا حموشاي فريساوي بقناعات سقواقي محبر شادشاي شاب عيدما بتصدق حقون منكب زي بالله هينا بلا اتزمك حلو نقر كم سب اندهر قالو انتو خوينو سي نازو كله درديرو مالتي هجي كاب قدر حدا كساب 4 اندهر رينا يوم بولدت زرخبوم يوم باولوسي قال نقر غيرو دا يكونس just simply ገና ካብት ቤተሰብ ተخولد ከሎ ዝረኸቦም ነገራት ምክንያቱ በሳምናይት መዓልት ተገዘርኩ ይሉ ደቅ አብርሃም ኩሎም በሳምናይት መዓልት ይገዘሩዮም ስለዚህ ሱ ድማ ይሁዳዊው ካብ ነገድ አብርሃም ካብ አብርሃሚው ካብ ነገድ ድማ ቢንያሚው ስለዚህ ሳምናይት መዓልት ግዝረት ናይትና አብርሃም ኪዳን ምልክቱዩ ስለዚህ እዚያ ካብት ቤት ዝተወልደ መሆኑ ዝረኸቦይ ሻብናይት መዓልት ሱ ባሉ አይኮን እንደገበሮት ቤተሰቡይ ካብ ዓሌት እንተኾነ ድማ እስራኤላው በቃ ታዝተመርጸት ሀገር እትዝተመርጸ ህዝቢ ደቅ አብርሃም ኢሎም ዝምክሁሉ ሲ አናውን ከሙዬ ካብ ነገድ እንተኾይኑ ድማ ካብ ብንያም ካብቲ ያዕቆብ ድፈትዋ ዝነበረት ዝተወልደ ብንያም ንይሁዳ ድማ ዝተጸግአ ብንያም አብ ደቡብ አብታ ሳውዘርን ኪንግደም ብንያምን ይሁዳን እዮም ነሮም ስለዚህ ምስ ኢየሩሳሌም ዝነበሩ ወገን እዮም ቢንያማውያን ስለዚህ ዝምክሁሉ ነገር ሲነርዎም ካብቶም ናይ ሰሜን አይኮነን ካብቶም አብታ አብ ደቡብ አብ ጠቃ ቤተ መቅደስ ዝነበሩ አብ ኢየሩሳሌም ዝነበሩ ወገን እዩ ቢንያም ካም መሰረቱ ካም መጀመሪያው ድማ ካብታ ያዕቆብ ዝፈትዋ ራሄል እተወልደ እዩ ቢንያም ዕብራዊ ካብ ዕብራዊ እንተመጽውን አነ ዕብራዊ እዚ ሁሉ በአርሲ ዘን 4 ዝራእናየን ካብ ውልደት ዝረኸቦም ነገር ካብ 5 ተክሳዕ 7 ዘን 3 ግን እሱ ድማ ባሉ ዘጥረዮ ነገር ዝምክሐሉ ነገር በሕግን ተኾነ ፈሪሳዊ ማለት በደንብ ገሮም ተጠንቅቆም ሕግ እግዚአብሔር ንምፍጻም ሕግ እግዚአብሔር ንምንባርሲ ዝጥንቀው እጂ አብታ ሐድሽ ኪዳን ከነንብብ ከለና ሜቢ بنيجاتيف تراين رأيهم مالت بزحكو زنا عدم صبوا رجراتن كفر يساويان ديروهم جن نبى أملاك ده يقرب كوينو كابولي كيدان مستزازمة أبتناي ما أخل كساء قويتنا يسوع كريستوس زمت سويد ما يوحنس متمك كساء تي من قصة أملاك قريبا لا تنسوهنا بلا زمت አገልግሎት ዝጅምራሉ ጊዜስ አማ አخل ዘሎ ከሚኪያስ ዮሐንስ ዘመጸሉ ጊዜ እግዚአብሔር ጽቅ ዝበለሉ ናይ ጸልማት ዘመን ይዝባል እግዚአብሔር ይዛረብ ስለዘይ ነበረ ሽኡ ደቅ እስራኤል እንታይ ይሮ
ነብይ ካብ ዘይመጸልና እግዚአብሔር ካብ ዘይተዛረበና እንታይ ንግበር ናብቲ ቃል ንመለስ ናብቲ ሕግ ንመለስ እሞ ንኡ ንፈጽሞ የሚለው ስለዚህ ፈሪሳውያን አውየው ተፈጢሩ አብዚ ናይ ጸልማት ዘመን ዝባል ማለት ስለዚህ ናብቲ ሕግ ከይዶም ነቲ ሕግ በቃ ብጣዕሚ አድቂቆም ክፍጽምዎ ዝጽሩ ዝነበሩ እና ግን መፍጻም ድማ ስለዚህ ቃል ነቲ ሕግ አብቲ ዝኸበዶም ጊዜ ድማዩ ጎይታና ኢየሱስ ክርስቶስ ዝመጸ ባርሲ ጳውሎስን ካብ ወገን ፈሪሳዊ ነሩ ስለዚህ ካብ ፈሪሳዊነት ተመጽአኹም በሕግ ፈሪሳዊ ነረ እጅ ፍጹም ወላ አንተ ዘይኮኑ ግን they tried their best ማለት ነው ነቲ ሕግ ንምንባር ከምኡ ነረ ሕግ ፈሪሳዊ ነረ بقناعات دما انت مصيخوم سي سواغ ማህበር ስጢፋኖስ ቀጠል ከሎ ዝተሓባበረ ዩኒሩ ጳውሎስ በቃ ነዚ እምነትና ዝብርዙ እዮም ዘጥፉ ኢሎም ዝሐሰብዎም ሳብቲ ጎይታና ኢየሱስ ክርስቶስ ንኦም ከጥፍ ንኦም በቃ አብ ኩሉ ቦታ እናኸደ አሲሩ ናብ ቤት ማእሰር ተኻአቱን ከቀተልንሲ ዝተወፈ ሰቢኑ ራብ ግብረ ሐዋርያት ባዕሉ ደጋጊሙ ወሎ በፍላይ ስጢፋኖስ ከመውት ስጢፋኖስ ቀጠል ከሎ ከም ተሓባበረ ክልተ ሰለስተ ጊዜ ሳብ ግብረ ሐዋርያት አብተ ምስክርነቱ ከሎ ደጋጊሙ ወሎ ስለዚህ በቀናት እንተሆነው ሰዋግ ማህበር ይነሬ በጽድቅ ሕግውን መንቀብ ዘይብለይ ከምዝ በልኮ አንተ እዩ ከምዝ በልኮ መጅ ፈሪሳዊ በቃ ፍጹም ይዋል አንተ ዘይኮነ ግና ነቲ አብ ሕግን ዘሎሲ ንምፍጻሙ ዝተወፈዩ ዴዲኬትድ ደሆኑ ሰባት ከምኒሮም ዝድማ ካብ ንእስነቶም ጀሚሩ ስለዚህ ጳውሎስ በኸምዝ አይነት ዘሐለፈ ይነሩ ወልደቱ ጀሚሩ አርባዕተ ነገራት በውልደት ረኸቦ ከም ሓደ ዕብራዊ ከም ሓደ እስራኤላዊ ከም ሓደ በወገን ቢንያም ዝኾነ ዝረኸቦ በደሪው ድማ ባዕሉ ወልድ ፈጸሞ ነገር ዘርዚሩ ተዛሪቡ ኣብ ቁጥር 7 ግን ከምዚሩ እዝና አይ ረብሃ ዝነበረ ተረብሃ ግን ምድራዊ ግና ስለ ክርስቶስ ኢለ ከም ወጻአ ቆጸርኩ ታይ ማለት እዩ ክርስቶስ በዚህ መንገድ ስለ ዘይርከብ እዚ ነገር እዚና አይ አነ ከም ወጻአ ቆጸርኩ ከም ላስ ዩና አይ ድረኽበሉ ጽድቅ ዝረኽበሉ ስለ ዘይኮነ እዚ ሁሉ ነገራት ነሩኒ ንጸብጽብ ተተባሂሉ ከም መጽዮም ዝብሉኹም ሲ አነውን ሲ አሎኒ ነገር ግና ጽድቅ ዝረከበሉ ስለ ዘይኮነ ንክርስቶስ ክረኽበሉ ዝኽእል መንገድ ስለ ዘይኮነ ነዚ ሁሉ እስከም እንታይ ቆጸርኩ ከም ወጻአ ቆጸርኩ እግዚአብሔር ይመስገን ተታይዙ ዝኸይድ ሐሳቢው አብ ቁጥር 8 ቁጥር 9 ንውህ ዝበለዩ ግን ገለገለ አገደስተ ሐረጋት ሪኢና እና ወሰድና ክንሪኢና ቁጥር 8 9 ከምዚ ይብል አይንሞ በእምነት ክርስቶስ በእምነት ካብ አምላኽ ዝርከብ ጽድቅ እምበር እቲ በሕግ ዝመጽእ ጽድቅ ሂዘ አይኮንኩን ክርስቶስ ምእንቲ ክረብሕ ብኡን ክርከብ ባቂ ስለቲ ብሉጽ ፍልጠት ክርስቶስ ኢየሱስ ጎይታይ ኢለ ስሊኡ እዚ ሁሉ እተወጻኹ ኩሉ ከም ወጻ ቆጥሮ ከም ጉሃፍ ቆጥሮ ኣለሁ ይብለን ሕራይ ከም ዝበልክዎ ገገለ ሐረጋት ንውሰድ ቀዳማይ በእምነት ክርስቶስ እቲ በእምነት ካብ አምላኽ ዝርከብ ጽድቅ እምበር ይብለናል ጳውሎስ ድደልዮ ዘሎ ከምታ አንቶ ይዝበልናዮ በእምነት ዝርከብ ክርስቶስ ስለዚህ ክርስቶስ በእምነት ይዝርከብ ክርስቶስ በእምነት በጸጋ ዝርከብ ነገር እምበር በትንስኻ ካበይናይ ቤተሰብ ካበይናይ ቦታ ካበይናይ አሌት ካበይናይ ህዝብ ተወሊድካ ዝርከብ ስለዚህ ይኮነ ነቲ በጽድቂ በእምነት ወይ ድማ ንክርስቶስ ኢየሱስ በመፍላጥ ዝርከብ ናይ አምላኽ ጽድቅ ንምርካብሲ ነዚ ሁሉ አይነት ነገራሲ ከም ጉሓፍ ቆጪረዩ ይሉ ካልድማ እንታይሉ ስለቲ ብሉጽ ፍልጠት ክርስቶስ ኢየሱስ ይለይ ናይሰብ ትዛአብየ ሽግርዩ ካብ አምላኽ ምፍላዩ ሙዳኡ ጽድቅ ምስአኑ ንክርስቶስ ምስአኑ ንአምላኽ ምስአኑ በሁሉ ህይወቱ ድማ ጽኢሩ በኻለ ነገራቱን ደኺሙ
إذا صدق زي سب جزء رسوسي كرهبو أي كألني بحجي كرهبو أي كألني نجرجن بأمنة بكريستوس يسوع بمؤمن جن إذا نايسب تزعبي نمبر 1 شجرو أملاخ مفلايون ديو نزز نجر زجنا أملاخ حبرت كجبر صدق أملاخ كركب متان زجبرو جنا بأمنة بقويتنا يسوع كريستوس نكريستوس يسوع بمفلات يو زركبنا أملاخ صدق ስለዚህ ሁሉ አይነት ነገራስ እንታይ ረብሃለውና አይ እንደህርቲ the greatest problem ተዛአበየ ችግረይ ዘይፈትሐለይ እንደህር ኮይኑ ምንም አይጠቅመንን እዩ ከም ጉሓፍ ዳራዩን ይብሎዩ ይቆጥሮ እግዚአብሔር አምላክ ተመስገነ ይሁን ስለዚህ እንታይ ልወ ነዚ ከም ወፃ እቆጽሮ ከም ጉሓፍ እቆጽሮ አለሁ እዚ ሁሉ ዝደርደሮ ሰብ ዝምክሐሉ አይነት ነገር እዞም መጽዮም ዝምህርዎም ናይ አይሁድ መማህራኑን ዝምክሑሉ ነገር ነዚ ሁሉ ግን ጳውሎስ እንታይ ኢሉ መስለኩም ነዚ ሁሉ አነ ከም ጉሓፍ ይቆጽሮ መካተ ተባሂሉ ንቁጸር ተባሂሉ ድቆጽሮ ነገር እኮ አለኒ ግን እዚ ሁሉ ዝቁጸር ነገር ንክርስቶስ ኢየሱስ በመፍላት ካብ አምላክ ዝርከብ ጽድቂ ዘይብጽሕ ስለዝኾነ ዝሁሉ ከም ጉሓፍ ይቆጽሮ ከም ጉሓፍ ኣብ ትግርኛና ክትርጉሞ ከለው ከም ክሳራ በእንግሊሹን ጋርቤጅ ይለሞ ፖላይት ዝኾነ ቃል እዮም ተጠቂሞም ክትርጉሞ ከለው እምበር እቲ ግሪክ ስካቢሎን ዝበሃል ቃል ከቢድ ዝኾነ ቃል ካብ ሰብ ዝወፀ ጉሓፍ ነው ዝጠቅስ ነዚ ሁሉ አይነት ነገር አሲ صدق أملاخ سلزاي ركبلي ويد ما صدق أملاخ كركب سلزاي جبرني ناب أملاخ ناب كريستوس يسوع مفلات ناب صدق إذا سلزاي مصعني زخلو زي بزبالكم كبد بزبالك علاسي وهاف garbage نايسب نجركم يمخنياتنا ناب أملاخ سلزاي بتسوي تانا يسوع كريستوس أبلوك أسمع فاسر تشمون تحد نجر نجيرو كنت سبعتنا بيت مقدس مزيون تحدى فريساوي تحدى دم تهجاوي الفريساوي مسيو بقى كم زي يصليو نبى أملاخ مسيو أنا إلو أبسمون كل التجزي يسوي كاب كل دم الشرية وتص نتي تهجاوي النار أيه نتوم كالوت أحزاب النار أيه كم يوم دم مثلا زي جبر كنس النابلة صليو እተተጋዊ ግና ኢሉና ጎይታና ኢየሱስ ክርስቶስ ናብ ሰማይ እኮ ቀን ኢሉ ክርኢሲ አይደፈረን ልቡና ወቀ ያተኛ መዃኑ ናብ አምላክ ቀረብ ከምዘይ ክእል በገዛ ርሱሲ ተአሚኑ ልቡና ወቀ ናይ ገዛ ርሱ አለኒ ዝብል ሰብ ከምኡ ናብ አምላክሲ አይቀርቦ ናብ አምላክሲ አይእቶ ምንም ነገር ከምዘይ ብሉ ዝፈልጥ ግን زمكحلو زي بلو أنا زجيران دي زبلو زي بلو سبقنا بكريستوس يسوع تراي زأمن زوكل سبقنا نسو كاب تزعبينا يسب شجر كاب أملاك كاب مفلاي كاب أملاك كاب مرحب كاب تودك أتدبها النجار سيتنسيو هيوتي ركب إذا العالم هيوتي ركب مس أملاك يقرأ كبرنا أملاك نايقون سلازيو باولوس إذا كله نجارات زي سب كتب صوان تقولنا زت سب صوان نجار سنا أي كم جوحافيو نا أي سو كم كيسارايو it's a garbage الوقت زي أبي ربار خاللويا أبي سياسس فسان 4 كتر شو دشته صدقنا إلو مش كم صيوق شرك إلو صدقنا نجرم كويس صدقنا أقوى كم صيوق شرك عند حكوينه حاتياتنا تبدلنا ودكتنا ملء سلزي كنا نتايك خون سلزي نايسب نجرسي نتنا أملاخ ستاندرد سي زمل سلزي كنا كم صيوق شرك إيو سلزي أنا على النزبلو غيريو زبلو أنا وريسيو زبلو تانتو يزرزرنا يزبلو خلوسي السو كم صيوق شرك سلزي كنا أنا السو أيدليوني السو كم قواف كم كيسارة قوشيري اللهم مغنياتو نبي يسوع كريستوس بتمفلت كريستوس زركب صدق أملاك نابوس لزي مصاني ناب مفلات كريستوس لزي مصاني ناب تبلوص فلطت دما يلو ناب تبلوص فلطت كريستوس يسوع غويتا ስለዚህ ምጻኒ ንሱ ከም ወጻ ንሱ ከም ቁሐፍ ቆጽሮ አለሁ
قدر عسرت حدا رينا أمبار كنزازم بزغون خوينو نابتن ساي موتات انت أركبكو إلا بموتو نامسلكو نون حيلة سايون حبرت مكراون ما انت كفلت كله كم وطعا بقدرو الله بموتو نامسلكو تبل حرك استبل اللامون أقربنا نريا باولوس كان مجمريا تنقرو نقر انتلو دحرايون دما ناتمكرو اكسبيرينس ناغبرو زغدا نغر انتلو ازي نغر ازي مراف تشعت ام منجد دماسقوس ناخدن كلو كابتا هيوتو زتلوطلو حدش مراف حدش يود جمرالو نكريستوس بتككل ترديو فليتو زبلو عينت مفلاط مالتيو كسبو زجمرالو مالتي جميرو كابتا مراف تشعت تغبر حوريات شعا جميرو تناجيرو وي ما أنت سماي بزوح حسرة مكرا كتسأجبي تباهيلون بزوح حسرة مكرا دما كابتا مجمريا مالتي كم تنبيت كابز قرابة اللي زي جميروس بزوح حسرة مكرا رخيو أبو أنجل سبيخو بقى ميتو يلوم بداربا أمن قد كتومو قال ميتو يلوم يمقدي فمو تنسيو كمو عينات نقرات دما تدقاكيمو أبهيوتو متيو مكرا بزوح تسأجبي إذا زمان صدما مكرا إذا زمان صدما زفتنا كم مقطعته خوينو جن أولوس يريو عينه بر كم أبي الدل يريو دخوزه توم دك أمزامور تخم جمرة جميرة مكوي كابتو علاقات كتوم مقلم مساوس وامسي بكا نسمو دما زمكرازي إذا حلفوا ونجر سلا زبط خمسي كابتو على ناتحجزو سلا كريستوس زغر ركب بحاجوس إلهم يموتوا باولوسون كمو عينات attitude زلوا أبزي نتنو زلنا فيليبي تراين تهرينا فيليبي مراف حدا قطر إسران حدا تاني موداتا كفال بفلاي بيوت انت هنا ويس بموت كريستوس بسقاي ككبر نياتنا أي هيوتي كريستوس يموتوا الربحايو مسبلة نموت نسو دلويو أبيت ما أسرت يزلون تاي كم زقت مونا يفلتن زغونا يغون بسقو بهيوت انكلو زقت مو زبله خلوسي كريستوس بسقاي ككبر إلي زحس موت انت مزعو قال نقر انت مزعو أب قدر إسران تشعتن قدر سلاسة دما إتا أباي زرعاهم حجون أباي تسمعو زلهم قدلي كمو زبالة إنها بس حكم سالا كريستوس مئنتو مكرا دما كتسقبون بار كتعاملوا تراي كونن تسقا تواهيبكم زلو يبلو باولوس نجزع رسول زموت سبيوني اجي هيوتو سي كمتي نسو بقى زنبرا نسو كم زدليه غيرو زنبرا عينت غيرو هيوت غيرو اي قطراني نيرو هيوتو حنسا نكريستوس يبوس سجي كريستوس يو اباي زنبر زبل نايغزع رسو فقاد نايغزع رسو دليت نايغزع رسو نغرسي زموت سبي نيرو باولوس وغلاطيا مراف كلت قطر اسرا انت قال الله كلاتنا نفلت الى زحسن كنببا غنا كريستوس يو اباي زنبر زلون بر دقيمة أنا يكون كل زنبر زلهم إذا هجي بسقاس قبرو زلهم دما بإمنت بتزفكرني من تايون نفسه زحلة فلي ود أملاخ يزنبر زلهم سلازي نينا يجزع رسو نجرسي زموته سبيونيرو باولوس أنت هيدا أيو زمبرو أنت هيدا ألو هجي بقى ناي وانا ناي هيوتو purpose غيرو زحزو نجراب زكف لذيذ نجرنا نكريستوس كفلتو نسلطان تنسائو كفلتو بقى my object is to know him كريستنا كابتا نغويتنا يسوع كريستوس زفلطنا لا غيزي جميروسي تفليتو زي ودا املاخ سلازلونا نؤون نافلطنايو كنبريو اتحدث اويت باولوس دماس ابزبوت هذه قوم يزبلنا بموتو إنها مسلكو نو حيل تنسعيو كفلت يقولنا كبرنا أملاخنا يكون نتبلوت فلتات كريستوس نتبلوت فلتات كريستوس إلا نقولو تي
كم ربحاي زمسل زنبرة نجاراسي كم وصعة كم جحف قصير يلقو نتبلوت فلتت كريستوس كهزمتان هجون دما يبلنا نتي حيلي نايقويتنا يسوع كريستوس حيل تنسعيو نسلت أنو كفلت متانسي نوئز نبر يبلنا مفلات أبزبوت هذيك الزارب كله كمزي information ترى يكونن كمزي 1 2 3 جلز تباهيلو زفلت ده يكونس experience مقبار نكريستوس experience قبره أبيوتي كاستماقرو كفلتو أبولي كدان يادا تبلك على اللامش أدام نهوان فلتا زبل أدام نهوان فلتا سي فلتا أدام نهوان تفلتو مفلات كمودي يكونس intimacy يوززارة experience يوززارة ጳውሎስ እንደማብዝ ቦታ ዘከሙ ይዝብሎ ንክርስቶስ ኢየሱስ ንግፈልጦ ከብል ከሎ ኤክስፒሪየንስ ይዛረብ ዘሎ ንክርስቶስ አብይወተይ ክምኮሮ ኤክስፒሪየንስ ከገብሮ ምሱ ኢንቲመሲ ክልወኒ ነዚ የዝደሊ ነዚ የዝጽር ስልጣን ትንሳኤው ክፈልጥ ከብል ከሎ ኢየሱስ ምሳና ከም ዘሎ ማለት ዩ ሓደ ሰለስተ ነገር ናአና ወንድማ ከሙ ከሆነልና ማለት ዩ موت مودعتنا خم زي كونه كنفلت كنردع حيلة نسأيو كفلت قبل كله السيو أتي حيلة نسأيو هذا مسانا خوني مسانا خم زلوا مفلاتي مهنياتو أتي نكريستوس يسوع كموتان زتن سو منفسي نسو مسانا سلا زلوا نازم مفلاتي كلا عين هنا وندما بنحلفو زبلا أبزا مدرزي آخن موت أبزا مدرزي كنحلف كل ناس مودعتنا سو خم زي كونه دهري زي هيوتزي كاله هيوت كم زلوا ناي كبر هيوت كم زلوا بكبري كم ندجنا مسوخ من تنسى مفلات يو سال سايد ما نسو تناي تنسى حيل دم أبانا يسرح كم زغنا مرد مفلات يو زيابير أملاح زي تمسكني يخون نزنا يتنسى حيلي كنفلتو متان دم أولوس كل جزء زلوا يسألوا في إفسون ترينا نابنت براف هذا كقطر عصرت حموش تجميروسي نتي ألف زي زلوا حيلي كفلتو متان زلوا يسألوا تيو زيابير أملاح تمسكني يخون زي هيوت زي زي منفس زي زي كريستوس زي كنفلطو عيننا كبرح مقلاص كوهبنا دليتون سمعاتون باولوسي صلوتون ازيو كبرنا املاخنا يقول اب تزمت كفلون اذا حساب زي تتحيزو زخيديو كل جزء انها تزرقها نقول مفلات نو experience نمقبار مسو intimacy زلوا هيوت كهلو متانسي نابت عزب عوت الناقوية خمس خيد يوزن أقرنا كبرنا عملاخنا يخون نابتنسى موتات انت أركبكو إلى دبل سلا زلوا زي أبير مسكن زام إراف زيا بزيا خنطقل الله بسلست يمغلو ويام سبات كم زون يرنا خريانا غلينا كاب قطر حدا كساب عصرت حدا بفلاي كساب تشعت كباب زلو هلو في يوتيوب على الزارب كم زنيرة زبلوز مكحلو زنبرة نجارات كابزي جمر دبلنا يو دحريون اب قطر عصرت خلت كساب عصرت شعت كباب زغيد دما نابت عصب عوت مغوياي حلو في وقت حجزنا برو هيوت دما نابتي أصبح عوت إنها قوية نكريستوس يسوس إنها فلت حيلة نسعيو إنها فلت نتبلوت كريستوس فلتت كريستوسي رغيبو ولو مزرخبو جن عجيبو بحدا دوز بلا يكونن باولوس إنها تردون إنها فلتون كخيديو مدة دما قرنا بسمايو كابو دما مدحاني نتصبلنا يقول فيوتشرو دما ناي موداتا نغرو دما كاب 10 شعته كساب سران حدن زلو ززاره بلو كبرنا املاخنا يكون ስለዚህ እዛ ምዕራፍ እዚያ ምዕራፍ 3 ሰመራይዝ ከንገብራ خلنا ናሙዳ ገጹ ዝበጽሐ መሲሉ ግና ከም ዝበልኩኹም ክልተ ምዕራፋት ዝኸደልዩ እምበአር ብዝተረፈ አህዋቴ ኢሉ በጎይታ ባህ ክብሎም يزارب بسترفع أهواته بقويتا باهيبلكم نابلغن نزي باه دبل ويتانا يسوس كريستوس كاب لبوم زوسد نجر السو كيغطمو متان يتنققوم كاب خلابات تتنققو كاب كويات اي تتنققو كاب مقرراص تتنققو يلو اتوم نحنا ناي بحق غزرت ناملاخ بمنفس نغلغلو بيسوس كريستوس نمكح بسغا زين امن نحناينا غزرت
ካብ ቁጥሪ 4 ክሳብ 6 ዘሎ ድማ ምምካሕ እንድሕር ኮይኑሲ ኣነ ዝምካሐሉ ኣለኒ ኢሉ 4 ብውልደት ዝረኸቦም 3 ድማ እሱ በዓሉ ዝገበሮም ዝምካሐሉ ነገራት ዘርዚሩሉ ቁጥሪ 7 መጽኡ ግን እዚ ሁሉ ረብሓይ ዝነበረ ነገርሲ ነኖ ኣነ ከም ወጻኢ ዝቆጽሮ ከም ጎሓፍ ኣብ ቁጥሪ 8-9 ከም ኪሳራ ዝቆጽሮ ንምንታይ ኣነ ብሞቱና መሰልክዎ ኑን ኃይል ትንሳኤውን ሕብረቱን ናቡኤ ዝግስግስ ናቡኤ ዝጎይ ምእንቲ ክፈልጦ ነዚ ክርስቶስ እዚ ክፈልጦ ናብዚኤ ዝጎይ እዙይ ናብራይ ይብለና ወይታ ኢየሱስ ይባረኩም ክብረና አምላኽና ይኹን ኣብ ዝቕጽል ካብ ቁጥሪ 12 ንንዮ ዘሎ ድማ ኽሪና እምበሃር ከስበት ጸንሐ ትምህርቲ ብዙሕ ተሃኒጽኩምን ተባሪኽኩምን ክትኮኑ ተስፋ ንገብር ነዚ ትምህርቲ እዚ ከተብጽሕሎም እትደልዩ ኣሕዋት እንተደኣ ሃልዮም ድማ ሸር ብምግባር ከተብጽሕሎም ኣገልግሎትኩም ክትምልኡ ብፍቕሪ ኣምላኽና ሓተኩም ዝመጽእ ሓድሽ ክፋል ክሳብ ንራኸብ ሰናይ ቅነ ይግበረልኩም ጎይታ ይባርኽ